ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክሴል ክላስ እምበኣር ከመይ ጌርና፣ ቀዳመይቲ ኢንትሮዳክሽን ርኢና ነርና ብዛዕባ ናይ ፎርሙላ፣ ካልኣይቲ ኢንትሮዳክሽን ከዓ ካብ ኣስፍሕ ኣቢልና ክንገልጽ ኢና። ብእግረ መገድና ከዓ ካልእ ክንሰርሖ ዝደለኹ ነገር ኣሎ። ንኣብነት ኣብ ክንዲ ፓርት 1 ፓርት 2 እንታይ ክንርኢ ኢና እስኪ? ኣብዛ ናይ ፓርት 1 እንታይ ክነቕምጥ ኢና? እዚ እቲ ናህና ንኣብነት ናይ ሓደ ኣስቤዛ ንገብረሉ ነገር እዩ ንበል፣ ወይ ድማ ናይ መዓልታዊ ህይወትና። ኣብዚ እንታይ ክንብል ኢና? ቲንግስ ወይ ድማ እቲ ናህና ጉድስ ኣስቤዛ እዩ። ባይ ዘ ወይ ቀጺልና ኣብታ ካልኣይቲ እንታይ ክንብል ኢና? እቲ ዋጋ ናቶም፣ ንሱ ከዓኒ ፕራይስ። ቀጺልና ኣብዛ ሳልሰይቲ እንታይ ክንብል ኢና? እቲ ብዝሒ ክንደይ ከም ዝወሰድና፣ ኳንቲቲ ኤክሰትራ። ኦኬ፣ እታ ሓምሸይቲ ከዓ ጸገም የብሉን። ባይ ዘ ወይ እዚ ቶታል ፕራይስ። ኣብዚ ምስ ወዳእና እንታይ ኢና ንብል? እታ ራብዐይቲ ቶታል ፕራይስ ክንብላ ኢና። ቶት ፕራይስ። ኦኬ፣ ኣብዚ ሕጂ ወዲእና ኣለና ንበል። ቀጺልና እንታይ ክንገብር ኢና ኣብዚ ንሕና? ንኣብነት ኣብዚ ዝተወሰኑ ነገራት ሽማት ክነእቱ ኣለና። ንኣብነት A ኣስቤዛ እዩ ንበሎ እሱ። ዝተፈላለየ ቶማቶ፣ ባናና፣ ንኣብነት ባናና ክነእቱ ኢና። ንፈልጦ ነገር እዩ። ቀጺልና ካልእ ካልእ ንኣብነት B ኣብ ክንዲ ንባናና ደይኮነ፣ ቶማቲ ኤክሰትራ ኤክሰትራ። ኣብዛ ሳልሰይቲ ከዓ ደኣ ንዝኾነ ነእቱ ሱገር ወይ ድማ ኦኒዮን። ኦኬ፣ ኣብዚአን ሰለስቲአን ምስ ኣእተና እንታይ እስኪ ኣብዚ ሕጂ እቲ ፕራይስ ናይ 1 ኪሎ ክንርኢ ኢና። ንኣብነት 13 ጸገም የብልን፣ 13 ክንገድፋ ኢና ወይ 12። ኣብዚ ሕጂ እንታይ ክንገብር ኢና? 6 ንኣብነት ብዘየገድስ ኣብዚ ከዓ 13። ሕጂ ኣብዚ እቲ ኳንቲቲ፣ ነዚኦም ሕጂ ክንድምስሶ ኢና። ደሊት ፎርማቲንግ። ኣብዚ ሕጂ እንታይ ኳንቲቲ ብዝሒ ናቶም ንኣብነት ኣብዚ 2 ኪሎ፣ ኣብዚ 3 ኪሎ፣ ኣብዚ 4 5 ኪሎ ጌርና ንበል። ኣብዚ ሕጂ እዚ ቫሊ እቲ ቶታል ፕራይስ ናይ ዝገዛእናዮም እዩ። ቫሊ እንታይ ክሕዚ? ቫሊ ይኸውን ተደመሮ ናይ፣ ምኽንያቱ ክንድዚ ኪሎ ገዚአ ብክንድዚ ዋጋ ዝረብሖ ክንገብር ኢና ማለት እዩ። ዝረብሖ ብክንድዚ ዋጋ፣ ንነፍሲ ወከፍ ብክንድዚ ዋጋ ማለት እዩ። ኦኬ፣ ኣብዚ ሕጂ እንታይ ክገብር እኽእል እየ ከዓኒ? ኦፕ ድሕር ዳ ገይረ ወይ ድማ ኣብዚ መፅአ። ኦኬ፣ እታ ብላ ጸገም የብሉን። ኣብዚ ኣብ ነፍሲ ወከፈን ከምኣ ክንገብር ኢና ማለት እዩ። ድሕር ኣብዚ መፂና ሽዑ ዳብል ክሊክ ጌርና ኮንትሮል A ኮንትሮል C እንድሕር ዳ ጌርና ኮንትሮል V ኖ፣ ኣብዚ ንመፅእ ኮንትሮል V ኣኖ ኣብዚ እስከ እንታይ ክንገብር ኢና? ይኸውን ንብል፣ ደሓን ጸገም የብሉን። ሽዑ እዚኣ ዝረብሖ እቲ ዋጋ ክትበናያ ኖ፣ D 2 ወይ ድማ 3። ኦኬ፣ ኢንተር። ኦኬ፣ ዝተወሰነ ነገር ተጋጊና እንታይ እስከ ንገብር? ነጥፋ ይኸውን ንብል። እቲ ብዝሒ ዝረብሖ እቲ ዋጋ ኢንተር ንብላ 18 ትበና ኤክሰተራ። ኣብዚ ከዓ መፂና ሽዑ እንታይ ንገብር? ይኸውን ንብል። ተደጋጋሚ ይኾነና ኣሎ ባይ ዘ ወይ። ይኸውን እቲ ብዝሒ ዝረብሖ እቲ ዋጋ ኢንተር ንብላ። ኩሉ እቲ ዋጋ ኣብዚ ኣሎ። ሕጂ ንሕና እንታይ ደሊና? እቲ ቶታል ፕራይስ ዘጥፋእናዮ እንድሕር ደሊና፣ ወይ ድማ ቶታሊ ክንደይ ከም ዘጥፋእና ዋጋ ማለት እዩ። እንታይ ንገብር እስኪ? ንሰለስቲአን ንድምረን ይኸውን። እዚኣ ባናና፣ ቶማቶ፣ ሽጉርቲ ሰለስቲአን ዝገዛእናየን። ኣሃ፣ ኣብዚ ከዓ ኣብ ክንዲ ይኸውን እንታይ ኢና እስከ ነእቱ? ተደመሮ። ምኽንያቱ ነፍሲ ወከፈን ዝተደመረ እዩ። ኦኬ፣ ንዚአን ሰለስቲአን ከምዚ ጌርና ክንሰርሕ ንኽእል ኢና። እዚ ሕጂ ቶታል እንታይ ይነግረና ኣሎ? ክንቲ ዝጥፋእናዮ ኣብ ነፍሲ ወከፈን ማለት እዩ። ኤክሰተራ ኤክሰተራ። እዚ ዝሓለፈ ክላስ ዝረኣናዮ እዩ። ኣብዚ ኣነ ሕጂ እንታይ ክንርኢ ደልየ ኣለኹ? እንድሕር ደኣ ተወሳኺ ክንገብር ደሊና ኣብ ማትስ እንታይ ዝብል ነይሩ? ንኣብነት ኣብዚ ንቕድም እንታይ ይብለና? ፓራንተዝ ማለት ኣብ ማትስ ንሱ እዩ። እንታይ ክንርኢ ደልየ ኣለኹ? ደሓን ኣቐዲምና ቅድሚ ናብኡ ምእታውና ንኣብነት 2 ተደመሮ 4 ዝረብሖ 2 ማዕረ ኣይኮነን ምስ 2 ተደመሮ 4 ዝረብሖ ክልተ። ምኽንያቱ እዚ እንታይ ክበና እዩ? ንቕድም ብዝረብሖ ክገብር እዩ። ክልተ ዝረብሖ ኣርባዕተ ክንደይ ክበና እዩ? ሸሞንተ ተደመሮ ክልተ ይኸውን፣ 10 ክበና እዩ። ኣብዚ ኸ እንታይ ክበና እዩ? ብታ ካልኣይቲ ቅድም ፓረንተሲስ ይሰምዕ፣ ክልተ ተደመሮ ኣርባዕተ፣ ሽዱሽተ፣ ሽዱሽተ ዝረብሖ ክልተ ኸዓኒ 12 ክበና እዩ። እዚ ማለት እዩ ዝረብሖ ዝብል ዘለኹ። ሕጂ ረእዮ እቲ መልሲ በበይኑ ምዃኑ ኣብዚ ኢና ክንዕዘብ ደልየ ኣለኹ። ስለዚ እንታይ ንቕድም ይመጽእ? ኣቐዲምና ልክዕ ከም ናይ ማትስ ማለት እዩ ኣብ ናይ ኤክሰል። እንታይ ክንርኢ ኢና? ንቕድም ፓረንተዝ ኣለውና። ሽዑ ድሕሪ ፓረንተዝ ኤክስፖነንት ኣለውና። ኤክስፖነንት ከዓኒ ንኣብነት እቶም ከምዚ ኢሎም ዝረኣናዮም ማለት እዩ። ኣብዚ ፓረንተዝ ዝረኣናዮ ንኣብነት እንድሕር ደኣ ንወስድ ደሊና ክንርኢ ኢና ድሓን ናይ ነፍሲ ወከፎም። ሽዑ እንታይ ኣለና? ዝተመቐሎን ዝረብሖን ኣለና። ቀጺልና እንታይ ኣለና? ተደመሮን ዝጎደሎን ኣለና። ነዚኦም ከ እንታይ ኢልና ንጽውዖም እንድሕር ደኣ ርኢናዮ? ንኣብነት ፓረንተዝ እዞም P እዮም። ኤክስፖነንት እዚኦም E እዮም። ኣብዚ ዲቪዥን ሚልቲፕሊኬሽን ኣለና። ኣብዚ ፕላስ ማይናስ ኣለና። ፕላስ ማይናስ ይቕሬታ። ኣዲሽን ሳብትራክሽን ኣለና። ኣዲሽን ሳብትራክሽን። ነዚኦም ክንሕዞም እንድሕር ደኣ ደሊና እንታይ ንገብር? ፐምዳስ ዝበሃል ኣለና። ፐምዳስ ከዓኒ ሓደ እቲ ኣብ ናይ ማትማቲክ ንጥቀመሎም እንታይ ሽሙ እዩ? ወይ ድማ እንታይ ንገብር? ፕሊስ፣ ኤክስኪዝ ሚ ማይ ዲር፣ ኣብዚኣ ገምጢልና ኢና ኣለና። ኣብ ናይ ማትስ ንጥቀመሉ ነገር እዩ። ማይ ዲር M፣ ማልቲፕሊኬሽን ዲቪዥን፣ ማይ ዲር ኣልተን ሳሊ፣ እዚኣ እታ ንጥቀመላ ንኽንሕዞ ማለት እዩ። ወይ ድማ ፐምዳስ እታ ዝሓፀረት። በዚ መልክዕ ክንሕዞ ንኽእል ኢና። እንታይ ከም ድመፅእ ርኢና ኣለና። ስለዚ እንታይ ክንገብር ንኽእል ኢና ሕጂ ንሕና? ድሕር ደኣ ንኣብነት ሰሙናዊ ከምዚ ዓይነት ኣስቤዛ ንገብር ተኾይና፣ ሰሙናዊ ኣብ ሰሙን ክንደይ መዓልቲ ኣለዋ? ሸውዓተ መዓልቲ። ስለዚ እንታይ ንገብር? ዳብል ክሊክ ንገብር። ኦኬ፣ ኣብ ሰሙን ሸውዓተ መዓልቲ ኣሎ። ወይ ኣብ ሰሙን ሸውዓተ መዓልቲ ክበሃል ኣለዎ። መዓልታዊ ከምዚ ንገዝእ ተኾይና፣ ንኣብነት ባርያ ንበል ወይ ድማ ዝኾነ ሬስቶራንት። ኦኬ፣ ነዚአን ብሸውዓተ ክነራብሐ ኢና። ንኹለን ኣብ ብራኬት ነእትወን። ኣብ ብራኬት እቲና ዝረብሖ ንብል ሸውዓተ። ኢንተር ንብላ፣ እቲ መልሲ ተምጻልና ንኣብ ናይ ሰሙን ማለት እዩ። እንድሕር ደኣ ሕጂ እንታይ ሂባና ኣላ? ኢንተር ንበል። 749። እንድሕር ደኣ ኣብ ኮለና ብዘይ ብራኬት ጌርና ነርና ተንኸውን ከ ደኣ እንታይ ምሃበና ነይሩ? ንዚ እቲ ዘይደለና እዩ፣ 497። ሕጂ እዚ ናይ ሰሙን ሙሉእ ኣይኮነን። ስለዚ ንዝኾነ ነገር ኣብ ብራኬት ክንእትዎ ኣለና። ካብዚ ዝተደመሮን ከምዛ ዝበልኩኹም እያ። ንኣብነት ንቕድም እቲ ፓረንተዝ ይቕድም፣ ንቕድም እቲ ፓረንተዝ ይቕድም። ሽዑ እቶም ኤክስፖነንት ክልተ ሓይሊ ክልተ፣ ክልተ ሓይሊ ሰለስተ ኢልና ንጽውዖም ይቕድሙ። ሽዑ ዝተመቕሎን ዝረብሖን ብማዕረ ኣብ ሓደ ሳይድ እዮም ደለዉ። ሽዑ ተደመሮን ዝጎደሎን ከኣ ኣብ ሓደ ሳይድ እዮም ደለዉ። ናይ ዝተደመሮን ዝጎደሎን ጸገም የብሉን። ናይ ዝተመቕሎ ግን፣ ዝተመቕሎ እንድሕር ደኣ ይጅምር ኣሎ፣ ብዝተመቕሎ ክንከይድ ንኽእል ኢና። ብቲ ዝረብሖ ይጅምር ተሃሊኻ ጸገም የብሉን፣ ብክልቲኦም ክንከይድ ንኽእል ኢና። ኤክሰተራ፣ ኤክሰተራ ማለት እዩ። እዚ ኢና ቀንዲ ክዕዘብ ዝደለኹ ሎማዓንቲ። እቲ ቦታስ ፍልልይ ኣለዎ ኣበይን ኣበይን።